ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሃማደኤ ደቂ ኣንስትዮ ርእሰን ክኽእላ ኣበርቲዑ ይሰርሕ ከም ዘሎ ገሊጹ። ኣብ ደቡባዊ ቀይሕ ባሕሪ ወፍሪ ክታበት ንፍዮን ሩቤላን ዕዉት ምንባሩ ተገሊጹ። ኣብ ንኡሳን ዞባታት ኣፍዓበት፣ ናቕፋ፣ ኣዶብሓን ቃሩራን መጠን ምሕላፍ ተምሃሮ ኣብ መርመራ ዕብየት ከም ዘርኣየ ተሓቢሩ። መንግስቲ ቻይና ተወሳኺ ምጉዳል ቀረጽ ከም ዝገብር ኣፍሊጡ። ሓፈሻዊ ባይቶ ሕቡራት ሃገራት ሶርያውያን ተጠቃምነት ጸጋታቶም ኣብ ኣኽራን ጎላን ክወሓስ ደገፉ ገሊጹ። ደቂ ኣንስትዮ ኤርትራ ብትምህርትን ሞያን ክስጉማ፣ ከምኡ እውን ኣብ ውሽጢ ሕብረተሰብ ርእሰን ክኢለን ዕዙዝ ተራ ከበርክታ ኣበርቲዑ ይሰርሕ ከም ዘሎ ኣፍሊጡ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ብ22ን 23ን ታሕሳስ ኣብ ሳዋ ንኣባላት መበል 32 ዙርያ ሃገራዊ ኣገልግሎትን ተምሃሮ ማእከል ሞያዊ ስልጠናን ኣብ ዘካየደቶ ብምርኢት ቪድዮ ዝተሰነየ ሰሚናር፣ ምሕያል ደቂ ኣንስትዮን ኣገዳስነቱ ኣብ ሕብረተሰብን፣ ደቂ ኣንስትዮን ሞያውነትን፣ ከምኡውን ደቂ ኣንስትዮን ትምህርትን ዝብል ሰፊሕ መግለጺ ሂባ። ራእይ ሃገራዊ ማሕበር ደቂ ኣንስትዮ ኤርትራ፣ ኩሎም ዜጋታት ብዘይ ናይ ጾታ ኣፈላላይ ማዕረ ዕድላትን መሰላትን ዝረኽቡላ ብቁጠባ ዝማዕበለት ኤርትራ ምህናጽ እዩ ዝበለት ወይዘሮ ተኽኣ፣ እዚ ጻዕርን ኣበርክቶን ዝሓትት ምዃኑ ብምግላጽ፣ ደቂ ኣንስትዮ ተራሒለን ንዘሎ ዕድላት ትምህርትን ሞያን ብግቡእ ተጠቒመን ማዕረ ኣሕዋተን ክስጉማ ተላብያ። ከም ውጽኢት ዝካየድ ዘሎ ቀጻሊ ጎስጓሳት፣ ደቂ ኣንስትዮ ካብ ባህላዊ ጸቕጢ ወጺአን ኣበርክቶአን ኣብ ኩሉ ጽላታት ይንጸባረቕ ከም ዘሎ ብምግላጽ ድማ፣ እዚ ብኣድማዕነት ክቕጽልን ናብቲ ዝድለ ደረጃ ክበጽሕን፣ ሕብረተሰብ ብሓፈሻ ደቂ ኣንስትዮ ድማ ብፍላይ ጻዕርታተን ከሕይላ ዘዘኻኸረት ፕረዚደንት ሃማደኤ፣ ናይ ስራሕ ባይታ ንምርግጋጽ፣ ጥዕና ፍርያምነት ንምውሓስ፣ ቁጠባዊ ዓቕሚ ደቂ ኣንስትዮ ንምሕያል፣ ከምኡውን ዘቤታዊ ዕዮ ክብሪ ከም ዝወሃቦ ንምግባር ዓቢ ቆላሕታ ተዋሂቡ ከም ዝስርሓሉ ኣነጺራ። ኣብ ዞባ ደቡባዊ ቀይሕ ባሕሪ ወፍሪ ክታበት ኑፍዮን ሩቤላን ምዕዳል ቫይታሚን ኤን ዕዉት ምንባሩ ኣብ ከተማ ዓሰብ ኣብ ዝተኻየደ ገምጋም ተገሊጹ። ብመሰረት ዝቐረበ ጸብጻብ፣ ይቕሬታ፣ ኣብ 206 ነቑጣታት ኣብ ክሊ ዕድመ 9 ወርሒ ክሳብ 15 ዓመት ዝርከቡ ልዕሊ 36,000 ህጻናትን ቆልዑን ንምኽታብ ተታሒዙ ዝነበረ ውጥን 90 ሚእታዊት ከም ዝተተግበረ ተፈሊጡ። እቲ ብደረጃ ሃገር ካብ 21 ክሳብ 30 ሕዳር ዝተኻየደ ወፍሪ፣ ኩነታት ክሊማን ዝርግሐ ዓድታትን ኣብ ግምት ኣትዩ፣ ኣብቲ ዞባ ካብ 15 ሕዳር ከም ዝተጀመረ፣ ብዛዕባ እቲ ወፍርን ዕላምኡን ኣቐዲሙ ምስ ህዝቢ ዝተኻየደ ርክባት ድማ ኣብ ኣድማዕነት ናይቲ መደብ ልዑል ተራ ከም ዝነበሮ ኣብቲ ገምጋም ተገሊጹ። ሓላፊ ጨንፈር ሚኒስትሪ ጥዕና ኣቶ ኣሰፋው ነጋሲ፣ ኣብቲ ዞባ ዝርከቡ ኣካላት መንግስትን ግንባርን ኣብ ምዕዋት እቲ ወፍሪ ዘርኣይዎ ልዑል ውህደት ብምምጓስ፣ ኣብ መጻኢ ብዝሓየለ ክቕጽልዎ ጸዊዑ። ኣብ ምዕዋት እቲ ወፍሪ ዝተራእየ ምትሕብባር ነቲ ብደረጃ ዞባን ሃገርን ዝውጠን መደባት ልምዓት ድርኺት ዝፈጥር ምዃኑ ብተወሳኺ ገሊጹ። ኣብቲ ኣጋጣሚ ኣብ ምዕዋት እቲ ወፍሪ ኣበርክቶ ንዝገበሩ ትካላት ወረቐት ምስክር ተዓዲሉ። ኣብ ንኡሳን ዞባታት ኣፍዓበት፣ ናቕፋ፣ ኣዶብሓን ቀሮራን መጠን ምሕላፍ ተምሃሮ ኣብ ሃገራዊ መልቀቒ ፈተና ሻሙናይ ክፍሊ ዕብየት ከም ዘርኣየ ኣብ ዝተኻየደ ገምጋማዊ ኣኼባ ተገሊጹ። ኣብቲ ሓለፍቲ ኣብያተ ትምህርቲ ናይተን ንኡሳን ዞባታት ዝተሳተፍዎ ኣኼባ፣ ሓላፊ ኣወሃዲ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ዓሊ፣ ናይ ሎሚ ዓመት ሃገራዊ መልቀቒ ፈተና ሻሙናይ ክፍሊ ኣብ 65 ነቑጣታት ከም ዝተኻየደ ጠቒሱ፣ ዝነበሩ ብልጫታት ኣለሊኻ ንዝለዓለ ውጽኢት ክስራሕ ከም ዝግባእ ኣገንዚቡ። ኣብዚ ዓመት እዚ ኣብተን ንኡሳን ዞባታት ቁጽሪ ኣብያተ ትምህርቲ ካብ 68 ናብ 73 ከም ዝደየበ ብምግላጽ ድማ፣ ተሳትፎ ተምሃሮ ኣብ መኣዲ ትምህርቲ ንምዕዛዝ ብኣተኩሮ ክስርሓሉ ምዃኑ ኣዘኻኺሩ። እዚ ከምዚ ኢሉ እንከሎ፣ ተቐማጢ ምምሕዳር ከባቢ ቀላመት ንኡስ ዞባ ኣፍዓበት ካልኣይ ደረጃ ቤት ትምህርቲ ክኽፈተሎም ምስ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሺድ መሓመድ ዑስማን ኣብ ዝገበርዎ ርክብ ሓቲቶም። ራሕቂ ኣብያተ ትምህርቲ ንተሳትፎ ተምሃሮ ብሓፈሻ፣ ንደቂ ኣንስትዮ ድማ ብፍላይ ብኣሉታ ይጸልዎ ከም ዘሎ ዝገለጹ እቶም ነበርቲ፣ ካብኦም ዝሕተት ዘበለ ከማልኡ ቅሩባት ምዃኖም ኣረጋጊጾም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሺድ መሓመድ ዑስማን ብወገኑ፣ ካብ ተምሃሮ ምምሕዳር ቀላመት ክሳብ ኣብ ላዕለዋይ ደረጃ ትምህርቲ ክበጽሑ ምርኣይ፣ እቶም ነበርቲ ኣብ መዳይ ትምህርቲ ኣጥርዮሞ ንዘለዉ ንቕሓት ዘጉልሕ ምዃኑ ብምግላጽ፣ ጠለባቶም ንምምላእ ምስ ዝምልከቶ ኣካል ዘድሊ ጻዕርታት ክካየድ ምዃኑ ሓቢሩ። ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ንኡስ ዞባ ዓዲ ቀይሕ ኣብ ምምሕዳራት ከባቢ ተኾንዳዕን ዓዲ ኻንታን ንዝነብሩ 10 ጽጉማት ስንኩላን ደገፍ ገይሩ። ብመሰረት ሓበሬታ ሓላፊ እቲ ቤት ጽሕፈት ኣቶ ገብርኤል ካሕሳይ፣ እቶም ነፍሲ ወከፎም ብዋጋ 10,000 ናቕፋ ዝተጣየሱ ስንኩላን ብምርጫኦም ብጥሪት ከም ዝተጣየሱ ተፈሊጡ። እቶም ስንኩላን ኣብ ዝሃብዎ ርእይቶ፣ ብዝተገብረሎም ደገፍ መነባብሮኦም ንምምሕያሽ ኣበርቲዖም ክሰርሑ ምዃኖም ገሊጾም። እዚ ድምጺ ሓፋሽ ኤርትራ እዩ። መንግስቲ ቻይና ምስ ምጅማር ሓድሽ ዓመት 2019 ካብ ካልኦት ሃገራት ናብ ሃገሩ ዝኣቱ ንብረት ተወሳኺ ምጉዳል ቀረጽ ክገብር ወጢኑ ከም ዘሎ ገሊጹ። ሚኒስትሪ ፋይናንስ ቻይና ትማሊ ኣብ ወግዓዊ መርበብ ሓበሬቱ ኣብ ዘስፈሮ መግለጺ፣ ኣብ 700 ዓይነተ ንብረት ግዝያዊ ዋጋ ታሪፍ ክስላዕ ምዃኑ ክጠቅስ እንከሎ፣ ሓጺንን ኬሚካላዊ ድኹዕን ዘጠቓልል ፍርያት ቻይና ድማ ካብ ቀረጽ ሰደድ ናጻ ከም ዝኸውን ኣፍሊጡ ኣሎ። ብዘይካዚ፣ ካብ ምጅማር ዝመጽእ ወርሒ ጥሪ ኣትሒዙ ኣብ ልዕሊ 300 ዝተፈላለየ ስርሓት ቴክኖሎጂ ተነቢሩ ዝጸንሐ ቀረጽ ክለዓል ምዃኑ ሚኒስትሪ ፋይናንስ ቻይና ኣብ መግለጺኡ ብተወሳኺ ገሊጹ። እቲ ውሳነ ምስቲ መንግስቲ ቻይና ቁጠባ ሃገሩ ንግዳማውያን ኣውፈርትን ንግዳውያን መሻርኽትን ክፉት ንምግባሩ ዘካይዶ ዘሎ ንጥፈታት ተሳንዩ ከም ዝኸይድ እዩ ሚኒስትሪ ፋይናንስ ቻይና ብተወሳኺ ዝሕብር። ሓፈሻዊ ባይቶ ውድብ ሕቡራት ሃገራት፣ ሶርያውያን እስራኤል ጎቢጣ ሒዛቶ ኣብ ዘላ ኣኽራን ጎላን ተጠቀምቲ ጸጋታቶም ክኾኑ ብዓብላሊ ድምጺ ደገፉ ገሊጹ። እቲ ባይቶ ብ23 ታሕሳስ ኣብ ዝወዓሎ መጋባእያ፣ ካብ 193 ኣባላቱ እተን 159 ነቲ ውሳነ ደጊፈን ኣለዋ። እስራኤል ነቲ ስትራቴጂካዊ ከባቢ ምዃኑ ዝግለጽ ግዝኣት ሶርያ ምውራራ ከይኣክል፣ ንሶርያውያን ተጠቃምነት ባህርያዊ ጸጋታቶም ከልኪላ ከም ዘላ እዩ ሓፈሻዊ ባይቶ ሕቡራት ሃገራት ዝገልጽ። ነቲ ከባቢ ኣብ 1967 ጎቢጣ ዝሓዘት እስራኤል፣ ኣብ 1981 ናብ ግዝኣታ ከም ዝጸንበረቶ ጸብጻባት ይሕብሩ። ይኹን እምበር፣ እቲ ጎበጣ ዛጊት ኣህጉራዊ ተቐባልነት ከም ዘይረኸበ ዝፍለጥ እዩ። እቲ ስጉምቲ ንሶርያን እስራኤልን ዘከራኽር ኮይኑ ከም ዘሎ ዝሓበሩ ጸብጻባት፣ ብሰንኩ ኣብ መንጎአን ሓድሽ ውግእ ከይለዓል ስግኣቶም ይገልጹ ኣለዉ። ኣብ ኢንዶኔዥያ ናብ ሰንበት 23 ታሕሳስ ኣብ ዘውግሐ ለይቲ ኣብ ገማግም ደሴታት ጃቫን ሱማትራን ብዝተኸስተ ሓደጋ ሱናሚ ዝሞቱ ሰባት ናብ ኣስታት 400 ክብ ከም ዝበለ ኣፈናዊ ወግዓዊ ጸብጻብ መንግስቲ እታ ሃገር ኣፍሊጡ። ብዘይካዚ ልዕሊ 1500 ሰባት ኣካላዊ ጉድኣት ክወርዶም እንከሎ፣ 128 ደሃዮም ከም ዘይተረኽበ፣ ኣማኢት ኣባይትን ዓሰርተታት ትካላትን ብምዕናዉ ድማ ሓያሎ ሰባት ካብ ቤት ንብረቶም ተመዛቢሎም ከም ዘለዉ ትካላት ረድኤት ሓቢረን። እቲ ናይ ምድላይን ምጽራይን መስርሕ ገና ስለ ዘየብቅዐ፣ ቁጽሪ ግዳያት ክውስኽ ከም ዝኽእል እቲ መግለጺ ብተወሳኺ ሓቢሩ። ዝምድና ኣፍጋኒስታንን ፓኪስታንን ደሓን ገስጋስ የመዝግብ ከም ዘሎ፣ ላዕለዎት ሰብ መዚ እተን ሃገራት ዘካየድዎ ቀጥታዊ ዲፕሎማስያዊ ርክባት ድማ ንዝጸንሐ ፍልልይ ኣብ ምጽባብ ኣስተዋጽኦ ይገብር ከም ዘሎ ተሓቢሩ። እዚ ዝተገልጸ ኣብ ኣፍጋኒስታን ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ሚኒስተር ጉዳያት ወጻኢ ፓኪስታን ሻህ ማሕሙድ ቁረሺ ትማሊ ምስ ፕረዚደንት ኣፍጋኒስታን ኣሽራፍ ቃኒ ኣብ ምዕዛዝ ክልተኣዊ ዝምድና ዘተኮረ ሰፊሕ ዝርርብ ከም ዘካየደ ኣብ ዝግለጸሉ ዘሎ እዋን እዩ። ድሕሪ እቲ ርክብ ኣብ ዝወጸ ሓባራዊ ጋዜጣዊ መግለጺ፣ ክልቲአን ሃገራት ሽርክነታዊ ዝምድነአን ከማዕብላ፣ ከምኡውን ሰብኣውን ባህርያውን ጸጋታት እቲ ዞባ ኣብ ጥቕሚ ንምውዓል ክሰርሓ ከም ዝተረዳድኣ ተሓቢሩ። እዚ ምዕባለታት እዚ ዝምዝገብ ዘሎ ኣብ ምጅማር ናይዚ ወርሒ እዚ ብተበግሶ ቻይና፣ ሚኒስትራት ጉዳያት ወጻኢ ፓኪስታንን ኣፍጋኒስታንን ርክብ ብምክያድ ኣብ መንጎ ክልቲአን ሃገራት ናይ ምርድዳእ መዘክር ድሕሪ ምኽታም እዩ። ብመሰረት ዝተበጽሐ ናይ ምርድዳእ መዘክር፣ ክልቲአን ሃገራት ዘካይድኦ ጸጥታዊ ምትሕብባር ከዕዝዛ፣ ከምኡውን መንግስቲ ኣፍጋኒስታን ምስ ጣሊባን ስምምዕ ሰላም ንምኽታም ንዝጀመሮ ጻዕሪ ክድግፋ ከም ዝተረዳድኣ ብተወሳኺ ተሓቢሩ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ሃማደኤ ደቂ ኣንስትዮ ርእሰን ክኽእላ ኣበርቲዑ ይሰርሕ ከም ዘሎ ገሊጹ። ኣብ ደቡባዊ ቀይሕ ባሕሪ ወፍሪ ክታበት ንፍዮን ሩቤላን ዕዉት ምንባሩ ተገሊጹ። ኣብ ንኡሳን ዞባታት ኣፍዓበት፣ ናቕፋ፣ ኣዶብሓን ቃሩራን መጠን ምሕላፍ ተምሃሮ ኣብ መርመራ ዕብየት ከም ዘርኣየ ተሓቢሩ። መንግስቲ ቻይና ተወሳኺ ምጉዳል ቀረጽ ከም ዝገብር ኣፍሊጡ። ሓፈሻዊ ባይቶ ሕቡራት ሃገራት ሶርያውያን ተጠቃምነት ጸጋታቶም ኣብ ኣኽራን ጎላን ክወሓስ ደገፉ ገሊጹ። ዜና በዚ ይፍጸም።